ክብራት ተኸታተልቲ መስትያት ቤትና ኣብዚ ሰሙን እዚ ማዕከናት ዜና ዓለምና ኣብ ጉዳይ ኤርትራ ብኤርትራዊ ተቀዳዳማይ ብሽክለታ ቢንያም ግርማይ ኣብ ዙር ፈረንሳ ይሕፈስ ንዘሎ ዓወታትን ብሰፊሑ ዝፅብፅባ ዘለዋ ኣብ ናይ ሎሚ መደብና እምበኣር ንሓንቲ ካፕተን ኣብዚ ጉዳይ ዕሙቕ ዝበለ ፅሑፋት ዝዘርግሓ ዓበይቲ ዕለታውያን ጋዜጣታት ክንርኢ ኢና ሰላምታ ኣይረሳዕናን ንምሉእ ትሕዝቶ ምሳና ፅንሑ ታገስ አንሳገር ዝተባህለት ጀርመናዊት ጋዜጣ ብዛዕባ ቢንያም ንምፅሓፍ ዝተጠቕመትሉ ኣርእስቲ ንቢንያም ኣብ ዓዱ ኤርትራ ህዝቢ ኣብ ሲነማታት ተኣኪቡ የጠቃዓሉሎ ዝብል እዩ እታ ጋዜጣ ቀፂላ ቢንያም ግርማይ ናይ ፈለማ ኣፍሪቃዊ ኣብ መድረኻት ዙር ፈረንሳ ዝተዓወተ ኮይኑሎ እሞ ከዓ ንሰለስተ እዋን ቀዳማይ ደረጃ ብምውፃእ ቢንያም ናብ ናይ ኤሮጳ ፀወታ ንምፅምባር ቀሊል መንገዲ ከምዘይከደ ይገልጽ ከም ናይ ፈለማ መደብ ቤተሰብ ቢንያም ግርማይ ኣብ ፈረንሳ ኮይኖም ኣብ ወሰናስን ፅርግያ ደው ኢሎም ከተባብዕዎ እዩ ኮይኑ ግን እቲ ጉዕዞ ተደናጉዩ ናይ ቢንያም ዓወታት ከዓ ዕድል ዘይህብ ቁልጡፍን ተደጋጋምን ኮይኑ ዝወዲ 24 ዓመት ኤርትራዊ ተቀዳዳማይ ብሽክለታ ቅድሚኡ ዝነበሩ ዘይበፅሕዎ ደረጃ ብምብፃሕ ንሳልሳይ እዋን ቀዳማይ ኮይኑ ተዓዊቱ ቢንያም ንሓንቲ ማዕከን ዜና እቲ ኣብ ኤርትራ ዘሎ ናይ ሓጎስ መንፈስ ኣዝዩ ልዑል ስለ ዝኾነ ምናልባት እውን ስድራይ ኣብኡ ክፀንሑ ይደልዩ ኾኑ ክብል ቃሉ ሂቡ ቤተሰብ ቢንያም ግርማይ በዓልቲ ቤቱን ኩሎም ፈተውቱን ውድድር ኣብ ዝሃለወሉ ናብ ሲነማ ብምኻድዮም ነቲ ፀወታ ዝከታተልዎ ድሕሪ ዓወት ከዓ ብሓባር ይፅምብሉ ቢንያም ንፈለማ እዋን ናይ መድረኽ ቀዳማይ ኮይኑ ምስ ተዓወተ ነቲ ክስዕሮ ዝደለየ ንብዓቱ ክመልሶ ይፍትን ነይሩ ሓደ ተቀዳዳማይ ወዲ ጋንቲኡ ከዓ ኣብ እዝኑ ቀሪቡ ታሪክ ፅሒፍካ ኢልዎ ቢንያም ኣብ ዓብዪ ናይ ኣውሮጳ መድረኽ ንውድድር ኣብ 222 ዓመተ ምህረት እዩ ተሳቲፉ ቀፂሉ ከዓ ኣብቲ ዓመት እቲ ኣብ ዙር ኢጣልያ ተወዳዲሩ ኣብ 10ይ መድረኽ ዙር ኢጣልያ እውን ዓወት ኣመዝጊቡ ሕማቕ ኣጋጣሚ ኮይኑ ንዓወቱ ክፅምብል ናይ ሻምፓን ጥርሙዝ ክኸፍት ክብል ኣብ ዓይኑ ማህርምቲ ስለ ዘጋጠሞ ኣብ ዝቐፀለ መድረኻት ክሳተፍ ኣይከኣለን ንቢንያም ዙር ፈረንሳ ዝበሃል ፀወታ ቅድድም ብሽክለታ ከም ዘሎ ፈለማ ወላዲኡ እዩ ብቴሌቭዥን ኣርእይዎ እቲ ኣብቲ እዋን ንእሽተይ ዝነበረ ቢንያም ኣብቲ ፀወታ ተገዳስነት ምስ ኣርኣየ ወላዲኡ ኣብኡ ክትበፅሕ ትኽእል ኢኻ ጥራሕ ኣብ ነፍስኻ እመን ከም ዝበሎ ይዝክር ቢንያም ወዲ 15 ዓመት ኮይኑ ኣብ ርእሰ ከተማ ኤርትራ ኣብ ኣስመራ ካብ ኣብ ነፍስኻ ምእማን ኣብ ሕልሚ ተፀሚዱ እንከሎ ወዲ 26 ዓመት ዳንኤል ተክለ ሃይማኖት ኣብ ዙር ፈረንሳ ይቀዳደም ነይሩ ዳንኤል ተክለ ሃይማኖት ብዕለት 9/2/2015 ካብ ኣፍሪቃ ንፈለማ እዋን ዝበለፀ ናይ ዓቐብ ተወዳዳራይ ኮይኑ ወፅዩ በዚ ከዓ ኩሉ ነገር ተቐይሩ ቢንያም ድሕሪ ናይ ዳንኤል ዓወት ኣብ ነፍሰይ ኣሚነ ኣብ ዝብፅሕ ክበፅሕ ከም ዝኽእል ተረዲእኒ ይብል ቢንያም ቀፂሉ ብዙሕ ፀገማት እዩ ነይሩና ነቶም ንኣሽቱ ዝዓብዩ ተቀዳድምቲ ብደገ እኹል ዝኾነ ኣቓልቦን ምትብባዕን ኣይግበረሎምን እዩ ንዝቕፅለ 10 ዓመታት ንቕድሚት እንተተዓዚበ ብዙሓት ክእለት ዘለዎም ተቀዳድምቲ ክፈሪ እዮም እቶም ዓበይቲ ጋንታታት ዝኣክል ሓገዛት ክገብራሎም ድን ግን ኣይፈለጥኩን ኢሉ ካብዞም ሎሚ ኣብ ዙር ፈረንሳ ዝወዳደሩ ዘለዎ 176 ተቀዳድምቲ ንቢንያም ሓዊስካ 3 ተቀዳድምቲ ካብ ኣፍሪቃ ዝመፁ እዮም ቢንያም ካብ ኤርትራ እቶም ክልተ ካልኦት ከዓ ካብ ደቡብ ኣፍሪቃ ቢንያም ግርማይ ቅድድም ክጅምርን ከለኹ ኣብ ኣውሮጳ ክወዳደር እንተኮይነ ቋንቋ እንግሊዝ ግድን ክዛረብ ከም ዘለኒ ተረዲእኒ ነይሩ ብሓገዝ ወላድየይ ከዓ ኣብ እዋኑ ቀልጢፈ ቋንቋ እንግሊዝ ተማሂረ
እቲ ናይ ቋንቋ ትምህርቲ ኣብ ናይ 23 24 ዕድመይ እንተዝጅምሮ ብዙሕ ነገር ምኸሰርኩ ክብል ነቲ ኣቐዲሙ ብኩሉ እንትንኡ ነዚ ውድድር ክዳለወሉ ዝፀንሐ ነገር ገሊጹ። ቢንያም ንዓወቱ ናይ ዳንኤል ተኽለ ሃይማኖት 10 ዓብዪ ተራ ከም ዘለዎ ድሕሪ ምግላጹ ንዓበይቲ ጋንታታት ንኣፍሪቃውያን ተወዳደርቲ ክምልምላን ሓገዛት ገይረን ምስ ኣውሮጳ ክወሃሃዱ ክገብራን ፃውዒት ኣቕሪቡ። ቤተሰብ ቢንያም ግርማይ ኣብ ማዕፀዊ ውድድር ዙር ፈረንሳ ናብ ኒሳ ክመፁ ትፅቢት ይግበረሎም። ቢንያም ግርማይ ናይ 224 ዝበለፀ ናይ ዙር ፈረንሳ ተዓወቱ ኮይኑ ክወፅእ ዘሎ ዕድል ኣዝዩ ሰፊሕ እዩ። እዛ ጀርመናዊት ጋዜጣ ኣብ ኤርትራ ዘለዉ ደገፍቲ ቢንያም ግርማይ ቁሩብ ዓቕሊ ክገብሩ ከድልዮም እዩ። ምክንያቱ ቢንያም ድሕሪ ፀወታ ዙር ፈረንሳ ናብ ፓሪስ ክኸይድ እዩ። ኣብቲ ንዕለት 4/2/224 ዝካየድ ናይ ኦሎምፒክ ናይ ደቂ ተባዕትዮ ውድድር እውን ክሳተፍ ምዃኑ ኣፍሊጣ። ለብዘበን ፀወታ ኦሎምፒክ ኣብ ፈረንሳ ኣብ ከተማ ፓሪስ ክካየድ እዩ። ብዛዕባ ቢንያም ግርማይ ዳርጋ ኩለን ዓበይቲ ማዕከናት ዜና እየን ዝፅብፅባ ዘለዋ። እዚ ሎሚ ፀሚቕና ዘቕረብናልኩም ንሓንቲ ከም ኣብነት ብምውሳድ ኢና። ኣብ መላዕ ዓለም ዝርከቡ ኤርትራውያን ነዚ ናይ ቢንያም ግርማይ ዓወታት ኣብ ምፅምባል ይርከቡ። ኣብ ኤርትራ እውን እንተኾነ ድሕሪ ዓወት ቢንያም ህዝቢ ኣብ ጎደናታት ብምውፃእን ጥሩምባ መካይኑ ብምንፋሕን ሓጎሱ ይገልጽ ኣሎ። مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار اسكب رأب إننا ترى الوقت التغرب مدبيا كفوت لساني من يوزع عطواني هاي سجد عني عبد أحوت ملاخي أوخ قنا مسلي فتحي